راديو إيرنا راديو إيرنا كاب كتما باريس محلالة في إرتوران غازت إنياتا زدالو نتسا راديو أمانيل قرماية سلام أب كل خورنات عالم متركبو زخبركم سمعتي راديو إيرنا لومي ربع سران سلسن تكمتي كل التشحن 10 نايز ساعات زي سومنا ومدبات علم كميالون تتعمون كنقرب لكمينا زينا كنقدم فلما أرستاتو وعلى هجرات أفريقيا روسيان لو من صباحن ككاديو السودان ناي مجمريا غوالن ستيتي بريزيدنت لعلواي بيت فردي أب حدا سمنا كينياويان كاب أفريقيا بالغزيك قدامو تبايلوم لايبيرياويان دما أغايش بمتحبار مداركتي يبلومن هذه إذاعة إيرنا ناب زرزر زينا مسن نسجر أستات 4 مرحة هجرات أفريقيا ساتفو وعلى أفريقيا روسيان لو من صباحن أب كتما صوتشي ككايديو أبزي قداماي منيستر إثيوبيا بريزيدنتات كينيان جبتسن زركبوم مرحتي ساتفو وعلى أب وفري تمرتي سنفلتاتن تكنولوجين كتكوريو أزي أب منغو هجرات أفريقيا روسيان زكاز زلو بعينتو ناي مجمريا زخون وعلى نتي بچاينان هجرات معرابن أبزاهجور زكاز زلو مشماو نمصنبارو زعلمه تبغسيو كبلو زيت فلالي وغنات يገልጹዎ روسيا مس هجرات أفريقيا أب قطبا ባህልን ትምርትን ጸንሐ ምትእሰር ከተዕቢ ምምደባ ጽልዋታ ቻይናን هجرات معرابن أب أفريقيا كم زشاقلا ملكتيو زبلو تنتنتون اللو قون زي أب روسيا زكايد وعلا حيالو مرحتي هجرات أفريقيا أب زتفلالي كل التاون زباون قدايات كزتيو مخانوم تفليت اللو بريزيدنت جبسي عبد الفتاح السيسي أب قدايتمس إثيوبيا زسحب زلو مهناس ليغات هدسو مسك قداماي منيستر أبي أحمد كزرارب مخانو بيت صحفته وافليتو نزي زحلفي 10 عامتات كاب زباون أهجراون متأخبات تنتيلو زركب بريزيدنت إسياس أبزي كاب 23 كسب 24 تقمت الزكايد وعلاون كساته فكوانت زيكونه منيستر قدايت وصاي أتو عثمان صالح نمنجست وكيلو ناب روسيا أمريحلو روسيا بمهدرة تمرتي كتقبلهم تصنحت بزعير تراوان تمهارو كتزايد مخانا أزو على قدم مخفاتو قليسيا نعمات عبد الله محمد كيار ناي مجمريا غوالن ستيت بريزيدنت لعلواي بيت فرد السودانيا مسراتيت ماكل داين السودان مخانات تفلت نعمات كاب 1980 حيزا أبال حقاقي أكال سودان زنبرتيا أب العلزي أب استفلالي وانات كم أخبار حقن لعلواي دانيان كوينا سريحا أبتي بريزيدنت السودان نبر عمر البشر نمقلاي استخايدة تقامو نطوف تساتفو نيروا دحر مقام جيزياو منج السودان أب منغو تهدراو جوجلن سيفيلاوي أكالن أب استبتح سممع حلافيت حقاقي أكال سودان كوينا أب نحسي كل تشان 10 بستندفه مسجاجرك ومسرد دما زي حلف سمون بريزيدنت لعلواي بيت فرد خوينا تشيما نسا حيزاتو زلا مزنت أبتها بسلاماوي حق شريعة محضر السودان بدها يتصف حكوان تخونه أب مرقات مسألة دك انستيو السودان عب فتحن تسلوان كتمت تسفى تنبير لالو السودان دحريم اواجه شريعة أب زمن سرعة بشر مسألة دك انستيو كجهاز مسنحو زي تفلالوي تتابغتي واقصو بفلاي مرعى تحت عدمه مرعى بقديتا ويمزراف زامسلو مسل دك انستيون صتاو عمصن زتحازو بدلات ببزحي كفصو مصنحوم صبصبات هاجر يملكتو World Giving Index مستتكال قبر السناي Charity Aid Foundation بمتحبار أبز قبرو مصنعتي أستات فرقي كاب بز حزب كينيا كاب أتاويتاتهم نحجز يوفيو أتي نعسرت عامتاز وسد مصنعتي نميتن 25 هاجرات زكاة تقوينو حدا نتبسلسته مليون هزبيو تساتفو وانا صحفي Charity Aid Foundation جون لو بزهاو حبريتا مسرت اتعود مصنعتي حجز زدليو ماغاش محجز وفيا ገንዘብ ንግብረ ሰናይ ማሕበራት ከምውን ወለንታዊ አገልግሎታት ማህብ ዝብሉ ነጥብታት ዘጠቃለለዩ ኬንያ ብልግዚ ካብ አፍሪቃ ቀዳመይቲ ክትከውን ከላ ላይቤሪያ ድማ ነጋሽ ብምትሕባር በደረጃ ዓለም ቀዳማይ ደረጃ ኣለዋ በደረጃ ዓለም ኬንያ ብልግሲ መበል 11 ተሰሪዓ ብልግሲ ካብ ቀዳማይ ክሳብ 4 ተሰሪዓ ሃገራት አሜሪካ ኒውዚላንድ አየርላንድ ብሪጣንያ ክኾናን ከላ እቶም ዝጠምዑ ህዝቢ ዝተባሉ ድማ ቻይናውያን እዮም ነጋሽ ብዘይ ምትሕባሮም በቀዳምነት ዝተፈልጡ ድማ ጃፓናውያን እዮም ይብል እቲ መጽናዕቲ ዝኸበርኩም ሰማዕትና ዜና ብዚ ፈጺምና ኣሎና ቀጺሉ ዓለም ከመይ ኣሎ ክቕርብዩ ሓቢርና ንከታተል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ دقماي سلامتنا تقبلوا زخبركم سمعتنا قاتلو زقرب مدبنا بسناي زرت ولد زدالو مدب عالم كميالو يكون سناي مكتال
هذه إذاعة إرنا. هنا إذاعة إرنا الدولية. ደቂ ኣንስትዮ ኣብ ግዜ ሕርሲ ሓድሽ መጽናዕትን ጸብጻብን ዓብዪ ቁጽሪ ደቂ ኣንስትዮ ኣብ ግዜ ሕርሲ ብኣካልን ብቓልን ከም ሰባት መሰለን ይገሃሳን ይበሳበሳን ከም ዘለዋ ሓፒሩሎ። ብመሰረት እቲ መጽናዕቲ እተን ዝሓርሳ ደቂ ኣንስትዮ ኣብተን ቅድሚ ሕርሲ ዘለዋ ርብዒ ሰዓት ወይ ከዓ እታ ሕርሲ ምስ ጀመረት ይበሳበሳ ኣለዋ። ኣሕረስትን ሓካይምን ወሃብቲ ኣገልግሎት ጥዕና ንስነ ምግባር ሞዮኦም ስሒቶም ንዝሓርሳ ደቂ ኣንስትዮ ከበሳብስዎንን ንኻልእ ስድ ዕግበት ክእዝዝወን ከለዉ እተን ዝሓርሳ ዝተባህልኦ እንተዘይጌረን ዝገደደ ሽግር ከይገጥመን ስለ ዝፈርሓ ኣጸቢቐን ይግፋዓ ከም ዘለዋ ይኣምኑ። ኣብ ግዜ ሕርሲ ዝግበር ምስሓት ስነ ምግባር ሞያውያን ከም ምክሃስ ሰብኣዊ መሰላት ከም ዝረአ ከዓ እቶም ነቲ መጽናዕቲ ዘካይዱ ክኢላታት ይዛረቡ። ዝተባህልኦ ምግባር ዝኣብያ ኣብ ሕርሲ ዝኣትዋ ደቂ ኣንስትዮ ኣይፋልናን እንተይለን ዘይግብአንን ካህስየን ዝኽእል ዘይቅኑዕ ኣገልግሎት ሕክምና ክወሃበን ከም ዝኽእል እውን ይእምቱ። ኣብ ልዕሊ 2,000 ኣብ ናይጀርያ፣ በርማ፣ ጋና፣ ጊኒ ዝነብራ ደቂ ኣንስትዮ ዝተኻይደ መጽናዕቲ ኣብ ነፍሲ ወከፍ 10 እተን 4 ኣብ ግዜ ሕርሲ ከም ዝህረማ ብሓይሊ ከም ዝተሓዛን ከም ዝጽረፋን ሓቢረን። ብዘይ ፍቓደን ብመጥባሕቲ ዝሓርሳውን ቁጽረን ብዙሕ እዩ። እቲ ዝሕዝን ከዓ እናተኻእለ ነቲ መጥባሕቲ ብዘይ መደንዘዚ ክገብርኦ ይግደዳ ይብል እቲ መጽናዕቲ። ካብ ኩለን እተን ደቂ ኣንስትዮ እተን ቦኳራት ብዙሕ ትምህርቲ ዘይብለን ዝያዳ ይህስያ። ከም ሓፈሻ ከዓ ደቂ ኣንስትዮ ነቲ ዝወረደ ምብስባስ ናይ ምኽዋል ባህሪ ኣለወን። እቲ ሽግር ከዓ ሕቡእ ስለ ዝኸውን መመሊሱ ይዓቢ። ንደቂ ኣንስትዮ ኣብ ግዜ ሕርሲ ተበላጽን ስድን ጠለብ ዝሓቱ ወሃብቲ ኣገልግሎት ሕክምና ብሓላፍነት ክሕተቱ ዘተሓተት ኣይኮነን። መንግስቲ ንዝሓርሳ ደቂ ኣንስትዮ ብውሑስ መንገዲ ሕርሰን ከሰላስላ ዝገብር ውሑስ ኩነታት ክፈጥር እውን ከምኡ ሓላፍነት ኣለዎ። ዝሓርሳ ደቂ ኣንስትዮ ሕርያታተን ክሕተታ ኣብ ግዜ ሕርሲ ምስአን ዝኸውን ሰበን ክህሉ ክፍቀደለን ብሓፈሻ ከዓ ዝከኣል ዘበለ ናጽነት ክወሃበን መንግስቲ ከጣጥሕ ግቡእ እዩ። እቲ ዝሕዝን ከምዚ ዝዓይነቱ ተርእዮ ኣብ ምዕቡላት ኮና ዘይማዕበላ ኣብ ኩሉ ከባቢታት ዝዓለም ዝርከብ ምዃኑ እዩ። ኣብ ምብራቕ ኤውሮጳ ብፍላይ ኣብ ሮማ እዚ ነገር እዚ ከም ዘሎ ስኑድ ነገር ኮይኑ ተረኺቡሎ። ገለ ዝሓርሳ ደቂ ኣንስትዮ ውላደን ከይሪኣ መዓልታት ዝኽልከላሉ ኩነታት ከም ዘሎ ምፍላጥ ጥራይ ንርእሱ ዘሕዝን ነገር እዩ። እዚ ነገር እዚ ኣብ ሃገራት ላቲን ኣሜሪካ እውን ግኑን ስለ ዝኾነ ቬንዙዌላ ቅድሚ 12 ዓመታት ንኸምዚ ዝዓይነቱ ግፍዒ ዝኽልክል ሕጊ ዘውፅአት ቀዳመይቲ ሃገር እያ። ኣብ ኤርትራ ቅድሚ 20 ገለን ዓመታት ጋዜጠኛ ኣብነት ኢሳያስ ምስ ዝንብሎ ዘለና ኣርእስቲ ዝተሓሓዝ ኣብ ገዛዕ ሓብታድያ ቤተሰባ ተፈጺሙ ኢላ ኣብ ጋዜጣ ኤርትራ ፕሮፋይል ብእንግሊዝኛ ምስ ጸሓፈት ካብቲ ተገይሩ ትብልዮ ዘለኺ ንስኺ ብዛዕባኡ ምዝራብኪ ዘሕዝን እዩ። ካብ ገባሪኡስ ባህሊኡ ብዝብል ቁጥዐ ንማእሰርቲ ተቓሊዓ ምንባራ ይዝከር። ሰሜን ኮርያ ኣብዚ ሰሙን እዚ ማዕከን ዜና ሰሜን ኮርያ መራሒ ሰሜን ኮርያ ኪም ጆን ኡን ጻዕዳ ፈረስ ተወጢሑ ኣብ ዝበረኸ ጎቦታ ሃገር እናኸደ ኸርኢ ቀኒሎ። እቲ ማዕከን ብመንግስቲ ዝውነን ስለ ዝኾነ ነቲ መራሒ ንመጉልሕ እምበር ነቲ ፍጻሜ ከም ፍጻሜ ንምምጻእ ኢሉ ዝገበሮ ከም ዘይኮነ ከዓ ከም ርዱእ ይውሰድ። በቲ ኣሳእል ዝሓልፍ ዘሎ መልእኽቲ መራሒ ሰሜን ኮርያ ኪም ጆን ኡን ሓደ ዓብዪ ውሳኔ ክወስድ ይሓስብ ከም ዘሎ እዩ። ድሕሪዚ ፍጻሜ ዝን ኣመታቱን ከዓ ብዙሓት ሰባት ኣብ ኢንተርነት ዝተፈላለየ ደዕላታት ክገብርሉ በቲ ኣሳእል ከዓ ክጨርቁን ክስሕቁን ይረኣዩ ኣለዎ። እቲ ዝተወስደ ኣሳእል ኣብ ብበረ ዝተሸፈነ ኣብ ሰሜን ኮርያ ዝበረኸ ጎቦ ዝበሃል እምባ ፖክት እዩ። ሰበስልጣናት ሰሜን ኮርያ ኣቦ ኪም ጆን ኡን ነፍሲሄር ኪም ጆን ኢል ኣብዚ ጎቦ እዚ ተወሊዱ እዮም ዝብሉ። ሕጂ ወዱ ኣብዚ ጎቦ እዚ ብጻዕዳ ፈረስ ምድያቡ ከዓ ሓደ ዓቢ ሚዛን ዝወሃቦ ኣገዳሲ ፍጻሜ እዩ ዝብል እምነት ከዓ ይሕድሩ። ኪም ጆን ኡን ብኩሎም ሰበስልጣናት ሃገር ተዓጂቡ በዚ እምባ ዝምሕላፉ መጠኑ ዝሓለፈ ስምዒትን ሓጎስን ዘንጸባረቐ ንዓለም ዘደንቕ ዕዮን ናብ ሰውራ ኮርያ ዝወስድ ሓደ ሰውራ ተቐሪቡ ከም ዘሎ ዘርእን ዝብል መልእኽቲ በታ ማዕከን ናይቲ መንግስቲ ተደጋጊሙ ክጋማዳሕ ቀኒሎ። ጋዜጣ እቲ ሃገር እውን ኪም ጆን ኡን ነዚ ነገር ዝገበረ ሃገሩ ካብ ናይ ግዳም ተጽዕኖታት ክከላኸል ቆሪጹ ተላዒሉ ከም ዘሎ ንምብራህ ኢላላ።
ንሱ ናብ ስልጣን ካብ ዝሓኩር ናብ ዝገቦዚ ሓያለ ግዜ ደይብሎ ብዙሕ ግዜ ከምኡ ዝገብር ከዓ ሓደ ዓብን ኣገዳስን ውሳኔ ክገብር ምዃኑን ተፈሊጡሎ ንኣብነት ብመርዓ ከም ሓወብኡ ዝብፅሖ ዓብዪ በዓል ስልጣን ኣብ 2013 ክቕተል እንከሎ ንኣብነት ኪም ጆን ኡን ናብ እምባፖክቱ ሓኺሩ ነይሩ ቅድሚዛ ናይ ሎሚ ኪም ናብ እምባፖክቱ ኣብ ወርሒ ታሕሳስ ናይ 2017 እዩ ደይቡ ነይሩ ብድሕሪኡ ከዓ ምስ ኣሜሪካን ደቡብ ኮርያን ዕዮታት ዲፕሎማሲ ክገብር ተራእዩ ከም ሓደ ዓብዪ ለውጥን ውሳኔን ሕጂ ከዓ እዚ ናይ ሎሚ ፍጻሜ ሓደ ኣገዳሲ ሃገራዊ ተልእኾ ክገብር ምዃኑ ዝእምት እዩ ዝብል እምነት ሓያለ ደቂ ሰሜን ኮርያ ዘለዎ ምሁራት ኣለዉ ምስ ሕሉፍ ኣሰራት ወለዱ ረቂቕ ርክብ ዝግበረሉ ስፍራ ምዃኑ እውን ይንገር ኣሎ ኣብ ሰሜን ኮርያ ፈረስ ምውጣሕ ፍጹም ልሙድ ስለ ዘይኮነ እቲ ንጉሳዊ መልክዕ ዘለዎ መልእኽቲ ንምሃብ ዝተመሃዘ ድራማ ምዃኑ ማዕረ ማዕረቲ ኣገዳስነት ለጊቡ ክንገር ይስማዕ ብዙሓት ኮርያውያን ደቂ ሰሜን ኮኑ ደቡብ እምባፖክቱ ቅዱስ ስፍራ ዝብል እምነት ኣለዎም እዚ ኩሉስ ኮይኑን ተባሂሉን ኣሎ ንዓለም ዘደንቕ ውሳኔ ክንገብር ኢና ማለት ግን እንታይ ማለት እዩ ዝብል ሕቶ ክምለስ ዝኽእል እኳ እንተዘይኮነ ክርአ ግን ዘለዎ እዩ ገለ ተዓዘብቲ ምናልባት ተኽግበር ተሰሪዑ ዘሎ ፈተነ ምውንጫፍ ሮኬት ሰሜን ኮርያ ክኸውን ይኽእል ይብሎ እቲ ተዋሂቡ ዘሎ መልእኽትን ቋንቋን ደብዛዝን ዘይንፅሩን ብምዃኑ ግን ኩሉ ዝወሃብ ግምታት ኮይኑ ጥራይ ክጸንሕ ክሳብቲ ዝግመት ዘሎ ውሳኔ ብግብሪ ዝርአን ዝስማዕን ሰሜን ኮርያ ኣብቲ ምስ ኣሜሪካ ብታሕተዋይ ደረጃ ኣብ ኒኩለር ጀመሮቶ ዘተርክብ ረጊፃ ወፅያያ ኣብ ዝቐረባ ግዜ ንሳ ኣሜሪካ ፍታሕ ዝኸውን ጽቡቕ እማመታት ኣብ ምቕራብ ኣይቀንዕትን ዝብል ክስያ ሂባትሎ ካብ ድሕሪኡ ዘሎ ግዜ ንድሓር ከዓ ሰሜን ኮርያ ደጊመ ናብ ኣህጉራዊ ባሊስቲ ሚሳይል ምፍታን ክምለስ እናበለት ናይ ቀደም ምጉዕዋዕ ዕዩኣ ተመሊሳቶ ካብ ዝሓለፈ ጉንበታት ሒዛ ክሳብ ሕጂ 11 ናይ ሚሳይላት ፈተነታት ኣካይዳላ ኣብ 2017 ንነዊሕ ዝውንጨፍ ሚሳይላትን ኒኩለራዊ ፈተነን ኣይገበረትን ሰሜን ኮርያ ኣብ ወርሒ ለካቲት ፕሬዚደንት ኣሜሪካ ዶናልድ ትራምፕ ምስ ኪም ጆን ኡን ኣብ ሃኖይ ቪየትናም ብዘይስምምዕ ደኣ ኮይኑ እምበር ብጉዳይ ኒኩለር ተራኺቡ ተዘራሪቡ ነይሩ እዩ ትራምፕ ማእከል ኒኩለር ዮንግቢዮን ኣዕንዎ ምስ በልናዮም ንስኹም ከዓ ንቐንዲ ኣብ ልዕሊ ሰሜን ኮርያ ዘለዉ እገዳታት እለይሉና ብምባል በቲ ኩነታት ከም ዘይተሓጐሰ ደሚቑ ተደጋጊሙ ነይሩ እዩ ሰሜን ኮርያ ብሰሪ ኣብ ኒኩለራዊ መደባታት ዘለዋ እምነትን ኣካይዳን ከቢድ ኣህጉራዊ ቁጠባዊ ጸቕጥታትን እገዳታትን ዘለዋ ሃገር እያ ብዘይካዚ ኩሉ ሰብ ከም ዝፈልጦ ሰሜን ኮርያ ኣብ መሰል ወዲ ሰብ ዘለዋ ኣተሓሕዛ ፈጺማ ምስግንቲ ሃገር ኣይኮነትን ኣብታ ሃገር ብዙሓት ዜጋታት ብሕፅረት መግቢ ብርቱዕ ስቅያት ከም ዘሕልፉ ዝፍለጥ እዚ ከዓ መንግስቲ ውዱቕ ኣካይዳ ስለ ዘለዎ እዩ በቲ ካልእ ከዓ ወቕቲ ስለ ዝሓሰመን ኣህጉራዊ ቁጠባዊ እገዳታት ስለ ዘሎን እዩ ኣብዚ ናይ መወዳእታ ኣሜሪካን ሰሜን ኮርያን ኣብ ስቶክሆልም ሽወደን ዘካይድኦ ርክብ ሰበስልጣን ኣሜሪካ ኾነ ሰሜን ኮርያ ዝኾነ ሓበሬታ ይሃቡን ሰሜን ኮርያ ሓንቲ ከይገበረት መዓት ሕቶታት ክፍትሓላ ተሓትታላ ዝብል ብገለ ሰበስልጣናት ኣሜሪካ ዝውሃብ ሓፈሻዊ መግለጽታት ግን ኣሎ ዝርርብ ዘተ ኒኩለር ኣጽዋር ሰሜን ኮርያ ምስ ኣሜሪካ ክቕጽል ዲ ኳቋርጽ ናይ ግዜ ገደብ ኣለዎ ዝበሃል ተሚሉ ብሰሜን ኮርያ ዝቐርብ ሓሳብ ምዃኑ እምበር ብኣሜሪካ ተቐባልነት ከም ዘይብሉ እውን ይሕበር እዩ በዝኾነ በቲ ናይ ሰሜን ኮርያ በቲ ጻዕዳ ፈረስ ማይ በላ ሰጊረ ዝኣመቱ ንጥፈት እንታይ ውፅኢት ክህብ እዩ ብጀካ ምጽባዩ ካልእ ዝበሃለሉ ነገር ዘሎ ኣይመስልን ኣሜሪካ ኣብተን ናይ 2020 ሳምንታት ፕሬዚደንታዊ ምርጫ ኣሜሪካ ብዛዕባ መን ክዛረብ ከም ዘለዎ ዝፈለጠ ዝመስል ፕሬዚደንት ዶናልድ ትራምፕ ክበሃል ቀኒሎ በቲ ድሮ ጀሚርዎን ዘንፍቶን ዘሎ ኣተሓሕዛ ከዓ ልሳን ዶናልድ ትራምፕ ኣብ ወዲ ምክትል ፕሬዚደንት ነበር ጆ ባይደን ዝኾነ ሃንተር ባይደንን ዝኣስራ ዘለዋ ኣብዚ ናይ 2020 ዝውሰድ ውድድር ፕሬዚደንታዊ ምርጫ ኣብ ሰልፊ ዲሞክራሲ ኣሜሪካ ጆ ባይደን ይመርሕ ከም ዘሎ እዩ ዝካየድ ዘሎ መጽናዕታት ዘርኢ ቁጥዐ ትራምፕ ኣብ ልዕሊ ወዲ ጆ ባይደን ዝዘንብ ዘሎ ከዓ ንባይደን ቦርድ ገይሩ ካርሞ ስለ ዝደለዩ
ሃንተር ባይደን ሃንደበታ ማዕከናት ዜና ኣሜሪካ ንኮንኮ ዝለዓል ሰብ ይኾይኑ ዘሎ ዶናልድ ትራምፕ ከዓ ብልሽዋን ትብል ቃል ከልዕል ከሎ ኩሉ ግዜ ምስ ሃንተር ባይደን ኣተሓሒዙ ክገልጻ ይጋደል ኣሎ ወዲ 49 ዓመት ሃንተር ባይደን ከም ኣቦኡ ጆ ባይደን ኣብ ፖለቲካ ኣሜሪካ ፍሉጥ ክኸውን ድሌት ኣይነበሮን ኣብቲ ውልቃዊ ህይወቱ ብዙሕ ምስ መስተን ሓሽን ዝተኣሳሰር ጸገም ከም ዘለዎ እውን ይንገርዮ በንጻሩ ሃንተር ባይደን ዓብ ሓዉ ቦዩ ኣብ ዋሽንግተን ዲሲ ኣዝዩ ፍሉጥ ዝነበረ ቦ ጆ ባይደን ኣብ ፌደራላዊ መንግስቲ ኣሜሪካ ከም ጠበቓ ኮይኑ ሰሪሑ ድሒሩ እውን ከም ኣኽባር ሕጊ ኮይኑ ኣብታ ናቱ ደላወር ትበሃል ግዝኣት ኣገልጊሉ ከምኡ ኢሉ እውን ኣብ ፖለቲካ ክሳተፍ ድሌት ነይርዎ ሓደ መዓልቲ ወይ ኣመሓዳሪ ደላወር ወይ እውን ሰኔተር ወይ እውን ፕሬዚደንት ኣሜሪካ ክኸውን ከም ዝኽእል ይግመት ነይሩ እንተኾነ ቅድሚ 4 ዓመት ኣብ 2015 ብሰንኪ ናይ ሓንጎል መንሽሮ ካብዚ ዓለም ብሞት ተፈልዩ እዚ ሕጂ ብህይወት ዘሎ ሃንተር ባይደን ግን ናይ ፖለቲካ ዝምባለ ዘይብሉ ክነስዩ ኣብ ፖለቲካ ኣሜሪካ ኣርእስቲ ኮይኑ ዘሎ ሃንተር ባይደን ሕጊ ተማሂሩ ምስ ሓንቲ ናይ ክሬዲት ካምፓኒ ሰሪሑ ብዋኒን ተዓዊቱ መዓት ገንዘብ ዝጋሓጠ እምበር ብፖለቲካስ ግዲ ዘይብሉ ሰብ እዩ ሓቂኡ ንሱ ኣብ ዩኒቨርሲታት ናይ ቴክኖሎጂ ካምፓኒታትን እናሰርሐ ንሓገግቲ ኣካላት ክጸሉ ዝኽእል ዕዮታት ገይሩ እዩ ኣብኡ ኣብ 2009 ምክትል ፕሬዚደንት ኣሜሪካ ምስ ኮነ ግን ሓዲግዎ ናይ ግዳም ካምፓኒታት ኣብ ኣሜሪካ ዋኒናት ክካየድ ዝሕግዝ ሓደ ናይ ምኽሪ ኣገልግሎት ዝህብ መንገዲ ከዓ ጀሚሮ ንኣብነት ንሱ ምስ ቻይናን ዩክሬንን ተራኺቡ ሰሪሑ ነዚ ከኣዩ ሎሚ ፕሬዚደንት ኣሜሪካ ዶናልድ ትራምፕ ከም መረዲኢ ብልሽውና ሃንተር ባይደን ዝገልጸ ዘሎ ቻይናን ዩክሬንን ንጉዳይ ሃንተር ባይደን ክምርምርኦ ከዓ ትራምፕ ይጽውዕ ኣሎ ምስ ፕሬዚደንት ዩክሬን ኣብ ቴሌፎን ብዝገበሮ ዝርርብ ከዓ ዩክሬን ንሃንተር ባይደን ተመርምሮ ኢሉ ዶናልድ ትራምፕ በዚ ከኣዮም ኣባላት ሰልፊ ዲሞክራሲ ኣሜሪካ ኣንጻር ዶናልድ ትራምፕ ናይ ኢምፒችመንት ክሲ ዘቕርቡ ዘለዉ ኣብዚ ሕጂ እዋን ጉዳይ ሃንተር ባይደን ኣብ ዩክሬን ክምርመር ጀሚሩ ከም ዘሎ ላዕለዎት ሰብ ሕጊ እቲ ሃገር ይገልጹ ኣለዉ ኣቦኡ ጆ ባይደን ከዓ ን19 ተወዳደርቲ ፕሬዚደንታዊ ምርጫ ዝኾኑ ደቂ ሰልፉ መሪሑ ይቕጽል ኣሎ ብሃገር ደረጃ ክረአ ከሎ ከዓ ንትራምፕ እውን ይስዕሮ ከም ዘሎ እዩ ዝንገር ዘሎ ትራምፕ ንወደይ ክሰሃሎ ጀሚሩ ዘሎ እስዕሮ ስለ ዘለኹየ እውን ይብል ጆ ባይደን በዝኾነ በቲ እቲ ሃንደበት ርሱን ኣርእስቲ ፖለቲካ ኮይኑ ዘሎ ጆ ባይደን ዘይኮነ ወዱ ሃንተር ባይደን እዩ ውፅኢት እዚ ኩሉ ገልጠምጠም ግን ምስ ግዜ መልሲ ክረክብ እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነታ ዜና ከስማዕኩም ኣስታት 4 መራሕቲ ሃገራት ኣፍሪቃ ዝሳተፍዎ ዋዕላ ኣፍሪቃን ሩስያን ሎምን ጽባሕን ኣብ ከተማ ሶቺ ክካየድ እዩ ጎኒ ጎኒ እዚ ዝካየድ ዋዕላ ሓያሎ መራሕቲ ሃገራት ኣፍሪቃ ኣብ ዝተፈላለየ ክልተኣውን ዞባውን ጉዳያት ክዝትዩ ምዃኖም ተፈሊጡሎ ነዚ ዝሓለፈ 10 ዓመታት ካብ ዞባውን ኣህጉራውን ምትእኻብ ተነጺሉ ዝርከብ ፕረዚደንት ኢሳያስ ኣፈወርቂ ኣብዚ ካብ 23 ክሳብ 24 ጥቅምቲ ኣብ ሩስያ ዝካየድ ዋዕላ እውን ክሳተፍ እኳ እንተዘይኮነ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንመንግስቲ ወኪሉ ናብቲ ሃገር ኣምሪሕሎ ንዕማት ዓብደላ መሐመድ ኪያር ናይ መጀመርያ ጓል ኣንስተይቲ ፕረዚደንት ላዕለዋይ ቤት ፍርዲ ሱዳን እያ ንሳ ሒዛቶ ዘላ ምዝነት ኣብታ ብእስላማዊ ሕጊ ሸሪዓት ትማሕደር ሱዳን በዳህ ጽፍሒ እኳ እንተኾነ ኣብ ምርግጋጽ መሰላት ደቂ ኣንስትዮ ዓብዪ ፍታሕን ጽልዋን ከተምጽእ ተስፋ ተነቢሩላ ኣሎ ወርልድ ጊቪንግ ኢንዴክስ ምስ ትካል ግብረ ሰናይ ቻሪቲስ ኤድ ፋውንዴሽን ብምትሕባር ኣብ ዝገበርዎ መጽናዕቲ ኣስታት ፍርቂ ካብ በዚ ህዝቢ ኬንያ ካብ ኣታዊታቶም ንሓገዝ የወፍዩ በዚ ብዝሕዚ ድማ ኬንያ ብልግሲ ካብ ኣፍሪቃ ቀዳመይቲ ክትከውን እንከላ ላይቤርያ ድማ ነጋሽ ብምትሕባር ብደረጃ ዓለም ቀዳማይ ደረጃ ኣለዋ ብልግሲ ካብ ቀዳማይ ክሳብ 4 ዝተሰርዓ ሃገራት ኣሜሪካ ኒውዚላንድ ኣየርላንድን ብሪጣንያን ክኾና እንከለዋ እቶም ዝጠምዑ ህዝቢ ዝተባሃሉ ድማ ቻይናውያን እዮም ብመሰረት መጽናዕቲ ነጋሽ ብዘይምትሕባሮም ዝተፈልጡኻ ጃፓናውያን እዮም እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም
ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣብ መለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም? እዚ ተወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ። ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ መንጎ ሰባት ጸሓፊ ኣማኑኤል ሳህለ። ኣብ መንጎ ሰባት ናይ ምስትውዓል ዓቕሞም ድርት ዝኾነን ዘይኮነን ክርከቡ ኽእሉ። ኣብ ሓደ ስድራ ቤት እውን ሓደ ምስትውዓሉ ዝሕል ዝበለ ሓደ ድማ በሊሕ ክንርኢ፣ ሓደ ሕልናኡ ቐልጢፉ ዝዕርብ፣ ሓደ ድማ ተባላሓታይ፣ ሓደ ዝሑል፣ ሓደ ድማ እሳት ክንርኢ ንኽእል። ኣብ ሓደ ሃገር እውን ተመሳሳሊ ክስተት ይርአ እዩ። ናይ ገለ ዓልየት ናይ ምስትውዓል ዓቕሚ ካብ ናይ ካልእ ዓልየት ናይ ምስትውዓል ዓቕሚ ዛይድ ወይ ይብርትዕ ዒልካ ምዝራብ ግን ጉጉይ ጥራይ ዘይኮነስ ነውሪ እውን እዩ። ሳይንስ እውን ኣይድግፎን። ምስትውዓልን ብልሕን ኣብ ዓልየት ወይ ዘርኢ ዝስረት ተውህቦ ኣይኮነን። ወዲ ሰብ ብሓፈሻ ሓደ ዓይነት ኣእምሮ ተዓዲሉ። ኣብ መንጎኡ ግን በላሕትን ድኹማትን ክርከቡ ንቡር እዩ። ፈረንጂ ካብ ኣፍሪቃውያን ኣዝዮም ዝማዕበሉ ክኾኑ ዝኽኣሉ ናይ ምስትውዓል ዓቕሞም ካብ ኣፍሪቃውያን ስለ ዝዛይድ ዘይኮነስ ነቲ ኣእምሮኦም ዝያዳ ስለ ዘስርሕዎ እዩ። ንሳቶም ግን ከምዚ ምስትውዓል ንጻዕዳ ጥራይ ተዋህቦ መለኮታዊ ገጸ በረኸት ገይሮም ብምውሳድ ጸዓዱ በላሕቲ ጸለምቲ ግን ዳንደታት እዮም ዝብል ኣብ ዓልየት ተመርኮሰ ርእቶን ዶግማን ክስዕቡ ይረአዩ ኣለዉ። ንጻዓዱ ወይ ፈረንጂ ካብ ጸለምትን ላዕሊ ዝያዳ በላሕቲ ወይ ምዕቡላት መሲሎም ከም ዝረአዩ ዝገብሮም ግን እንታይ ኮን ይኸውን? ነዚ ዝገልጽ ገለ ረቋሒታት ክትቀስ ይከኣል። ሓድሓደ ኸቡ ድማ ብርቱዕ ተፈጥሮኣውን ባህርያውን ናይ ናብራን ህይወትን ጸገማት ስለ እተጓነፎም ነግዳውን ሰብኣውን ርክባት ምስ ዝተፈላለዩ ዓሌታት ስለ ዘካይዱ ግሪኻውያን ዘውረስዎም ናይ ምጥርጣርን ምርምርን ባህሊ ካበይ ከም ዝወረስዎ ዘይፍለጥ ብርቱዕ ናይ ስስዐን ምውዳብን ሓይሊ ብስስዐ እተጸልወ ጽፉፍን ውሕልልን ኣሰራርሓ ንዓና ኣፍሪቃውያን ወይ እውን ኸማና ዝመስሉ ብዙሕ ዘይማዕበሉ ዓሌታትን ከምዚ ኣብ ላዕሊ ዝተጠቕሰ ረቋሒታት ክጽወልወና ብዘይምኽኣሉ ግን ካብ ናይ ፈረንጂ ዘይሓመቕ ኣእምሮ ወኒና ኸለናስ ድሒርና ንነብር ኣለና። ይኹን እምበር ሓደ ኣብ ጫካታት ኣፍሪቃ ዝቕመጥ በላዕ ሰብ ብንእሽትኡ ኸሎ ናብ ኤውሮጳ ወሲድካ እንተተምህሮ ዓብዪ ናይ ፊዚክስ ተመራማሪ ክኸውን ከም ዝኽእል ብግብሪ ተራእዩ እዩ። ጌጋ ደኣ ኽልኣለ እምበር ነቲ ኣማርስ ናይ ምዕላብ ብኣሜሪካ ተወስደ ዋኒን ከም ፕሮጀክት ዝመርሖ ዝነበረ ሳይንሰኛ ሓደ ብንእሽትኡ ኣጣል ዝሕሉ ዝነበረ ድሓር ግን ኣብ ኣሜሪካ ተሰዲዱ ተማህረ ወዲ ማልዩ ክበሃል ሰሚዐ ኣለኹ። ብባህልን ጂኦግራፊያውን ተቐይዱ እንተዘይኮይኑ እቲ ኣብ ጫካታት ኮንጎ ወይ ቦርኔዮ ተወልደ ሰብ ተማሂሩ ናይ ጠፈር ተመራማሪ ክኸውን ኽእል እዩ። ብኣንጻሩ ድማ እቲ ኣብ ስልጡን ሃገር እተወልደ ኤውሮጳዊ ብሓደ ሓደ ምኽንያታት ኣብ ጫካታት ቦርኔዮ ወይ ኣማዞን እንተተዕብዮ ሃዳናይ ወይ ብላዕ ሰብ ኮይኑም ተረፈ። ኣብ ሓደ ስድራ ቤት 5 ውሉዳት ኣለዉ ንበል። ሓደ ንገጠር ይለኣኽ፣ ኣብኡ ድማ ይዓቢ። ሓደ ብሕንቃቐ ይጽየቕ፣ ሓደ ብስድነት ይበላሾ፣
حد حلفنت يوهابو حد صقمن حمامن يحلف نايزم حمشت حوات نايمستو على عقمي بتيا جبابات عابيهم كفلالخ اليو مطن مقبي زي ركب حنقول حلفنت زي سمعو حنقول زروق حنقول بحمام زلادي حنقول ولاون تمساسالي مسرتو عقمي هالو أو سيد كفلالي نبوريو زرعي أخلو خزر نابقرات كدي بحال أو دمها نت أخلو كبقللون بزوح كفريلون بمالات نابزن نابتن زرعو اتزرع زنبر أخلي كل حدا عينت زرعيو كل حدا نهمو بقال عقمن دقول نايم فراي حيلنا اللوا جنكا قالي إواب كوحي وداق فرخي هبد ما يموت قالت أشاخي وداق أتا أشاخ دما جناخي فري خلو حانيقي قتلو قالي أما يزبزحو رقرق بوتا يوداق أيرس إنو دما يمشمش قال دما أبصبق مريت يودق مو يبقل يعبي بزح دما يفري مرسب دما كوميو صبون متشون تسامعن جزين بوتان كنتاتن مسرخبه كم كل حنقول تأمرات كرئيخ أليو حديا بكاليفورنيا كم مراس درابيت التولد أمريكا وهزانا مسيكا أبتجاك أمازون انت تعبيون كاستون فلاسون حزرو دد حرهباي مقوية ينبر كمبيوتر عديقو خمرامر ويساين سنيا خون بمالت كالة سايمترايين كحمم كله أوصل تغنتيبو خبلع لعلن تحت المبالاة ويون منافستي محمي ممني بمالات مهلق ليتي كل هاين كقرعن محادرة فللي عقم مستوعال أب انسساتات قولي حيزر ناب نتساسي كابان بطا أمورا كابسجن كالبي خبقيع ززايدين اي مستوعال كالتا اللوام زياتم جن بعاليتون أهرخوبون يوم نحد حدم كواسبون يكولون سلزي التفل عليه كبتا ويدرجا مستوعال كهلوام قدنيو ودسبقن حدا عليتيو نحد حدو قواسبون يخال سلزي درجا مستوعالو معريو بناي مستوعال عقمي وي انتليجنس أمريكاويان كاب تشايناويان إسياويان كاب أفريكاويان جاباناويان كاب عرباويان أيبلز وهاي تحتو كلو ناي جزين كنتاتن متجؤنتن قدايو عرباويان بعصرت حمشق في الزمن بساينسن فلسفنان كمرحو خلو قال هزبتات فرنجي أب هدمو يقمدو خمز نبرو تفلتو دو تنتاويان قبتاويان حارمات وي بيراميدس كسرحو خلو انجليزاويان كنات حزوم لدهر عقازيان يقوي خمز نبرو سمعكم اللهم دو أفريقاويان وين كمزلو مخيكونه بتنتين عالمي مرحوا من باروم كترات رهناي قبعين زخون خوينو الزين تمرامر تاريخن سنة سبن نقدف اللوم يخون مبار كل بار آية سلاسة تفتر ساب حدا عينة أمرو يزلوا حدا خب حدا حلفانا يمستو على عامية بلون كل جن زمنو لوا كلون من معالتو لوا ماني فلت أبزمت زمانات ني أفريقاويان إسياويان منفساونات التحوسو مستوعال زاد ليلو عالم يمنسق قد خوان كل ساب حدا عينة عقم مستوعال نهالو سلمت ايدا ايو قال يهزبي دحور قال دما ازي معبول دحور النت ابا ملاخاختان اتحسسبان ابهلن عور امنتن دروت سبقاوي ركبن التمركز مسل حدا معالتي مس حدا بجيولوجي تمرق ساب كعلل كاللقو نسو بحد حدا بحتاو امنات نتي تمهرون ديجري زوصدلون امرات مالت عالم كاب تفتر مليونات عمتات كم زقبرات زبل مهرو كم زيك بلو اميت اللي قريمون ناس دميمونن حدا كالقون مهرن مزانيا مرنا اللو زبلوز نباركو حدا ركفتن بمالت كمرعو خمز دليا في إيمولاي قريموني نقول نسيتي كم فتن حدارو خوزدا اتا امرو كميلو خم اتقبلو هاي تردعنن
كمبيوتر زفلاسف سبون نحمامو بغصلة مسلخ فوس لعلن تحتن كبر رئي قطراو حكمنا ساينساوي مسارت كهلوخ الخوان جن كيات أغمو برقص زفلت سابو حديو موز سب زرعة نتيات أغمو زفلتو ناي فرنجي أفاوس يوسد حادي كالقوان بتمرتي بروفيسور زبل معرق تقبلو كاب قطر عدونا وراجعون وزعن العلي كرئن كحسبن زيك الكوينو رخيبيو موخه نتتأمر نخفطر التدكونه بأملاخ بزياد لون شاران التعدل نعمرو بسنكي سنكو فرعيانان أمرخاقتانان عور امنتن كعنو تميلنا مرآي كونو عديو صحافي أمانيل سهلة راديو إرنا راديو إرنا كاب كتما باريس محلالف بإرتوالن غازيتنياتا زدالو نتا راديو فقر الزينين آنين منجي لاف ستوريز ترقوامي برغت حدش سمعني مقرتي بقى نمفل لاي مريض اللهو نعهي نايمو وداتها قالاتو ينيران سلمنتاي فتوي بخخو درو تليفون عصيوا نيرو ملس انت رخبكو دقاقي مدول كله زدولكم لعميل يترخبان بخبرتكم صنيحكم دولو زيك اير ملسي نايتا تليفون نيرو نابنو عتي تملسكو ابتا زقصلت نغو دمصنا يديز فطر مقاله حنا غزانايو كابدك اسيا برابيرني اني تنسى بساعات شعتكو يخوينو تمرت تدونغي لخزاغوالي تنسى دا اي ملس كلان ابعراتي بغوبو خينه بزعباتي زحلفت مشات امونغوي زين أبوينا دين زقات مخونتات كحسب جمركو نزين مخان كأسألي مسحالة مكيه أفكرها تمرعنا بحدارك مزحون هررتايو كابو تفليك كحلفو زخقل هيوات حاسبو اللو يفلتن أبناكو حسم قزيقن كل نقر تغيرو كأسبقهاس كي تردعني حساباتي نابتي مزين زحلفنايو أوانات جيشو منيروم أنا يقول 15 نسو دا 17 يابزن برنا اللو جزينا أبحاد بعل تراخيمنا زبزح بعلات نسو يخبز حنا زمزنيرو أدي همو إيا بزح أوانات بحنسب بمخان حليفنايو بحنسب حنبسنا ناي كمبيوتر صوتاتات بحنسب تزاويتنا صحي عراربو إدني إرتتحاحزنا تزاويرنا ما سافقر وريقنا يتردعنان أبطان مودعتا قزي ودع سرع عماتن كاللوخ بس حناز مسألة قزيو كم زفقرن نجيرني أطبيقو كان فريس عمني شعو كم أزياد تفكرو نقص درخبات نقص تقينة تسمعني معلتات النحلفة بزخده تمرتنا إنا زايده يغيد ميرو تفلالي ناخد نبر اللواب زي نخقل درجة ودقنا زحلف مشات زين هندبت قزانا مساء سلزر أخوه أمنات حقوسكو ممتو هندبت من باروغن قال شاقولات فترة اللي كدول اللي نيروا تدالي مسأنحكو إلى حسبكو كميا لهم أموي بابا چانگ زين سلامتو أقربها كم يتغون زين ودي انتهي دا هندبت دحان دي خبرو خي أدي ملسات له دحاني موي عدق نقرأكم زدالوخ نقر سلازال نيمسي أمون قوامي كايد نزنبرا زرب أفي كفيته إكتاتل نبركو حراي زين نقرنا تخاليها أبوي ملسات له هو كونيل ناس قبرنا ينبرن
تفلالنا خنبر كم زين خلقن فليتنا نعني يفكرها سوون تفكرني كن مرعو ندلل لنا ناباي ناتمته يستنفسه ياكل زين انت تزارب كم زلخا رداكالو مسر اسغادو لخا ناب حرقان زخده بزمسل هزرربا ابوي ملسلو مسر اسيالو بابا چانك نعني بطعم يزفتوا كمون أدي هلا بوتون جزء صفعته كلتهم كو دك أكون دك أمونيهم يرد أكلو ديزين كمون دي بطعم يزفتوكا نعني حوات رايخات كون التخيل نتيجيغا بحده تكونوا الناس أسلس قدفكم يو أماندا بحيليت أولا بمهران بخيت أنت عملاق أنت يدو غيرنيري بجخا يقرب للي أبوي ندي حقيفو كل نجار نابنو برك من لاس مخانون أب تحت زخون يخون كنتات كأ كن مرعوخم زيف كدلنان قال أتولا أبوي أدي كلتينها أنت تمرعنا أنت يتسأقمي زوم سألكم كلتينا نفاتينا أفقر نغنودق كوني لازفت سمنا يجيك أين بران هند بتزقات أميو مس نبعتي ناتقالسكو كردوم فتنكو أي كوننيو أيفقد لكم من يزاقوا علي أمون قصد درابيتات مرعاه أباهلنا يزأنحن كبعص مسقانا وصينا هن مرعو زلنا باهلنا خومي يزبل أزولدنا نعنا زسنحلنا وسانن باهلنيو كنخبرو لنا نحنا حجي نزح قزي خنصبرو ويكنت حسوهاي نخقلنينا بجاغ زاقوا لي سمعني أي كونني يتحزل لي ندي كاب حقفو خيوصة تساربني فقرنا خانتا يخون نفاتوينا فقرها حقبها لغيراي كإلنديو زين أمرؤو صحة مسل نيرو بخياتها يقوالت سهن كلت يخو من السفقري كالسعر وطراي زلوكم إذا حبرة تسبز عبازو قدين تفالتو من تفقرهم نمو عليا بيت مأسرت خمس بلي كتقبروني يخم نسخم من أبزغت نبرو هايكونكم من أبز السدرا بسلام كتصنحلو تقولو انكم رجع فقرهم مرسعيو أدي أقدوا بويج أبيت أنا نبعت تزاربات أني ترالي خدو دمت أدي እንደገና መቃልሕ ፈጢሩ ካብ ሓሳባተይ ያበራበረኒ ባዳወይ ንብዓተይ ደረዝኩ ወደይ እመጽእ ኣለኹ መለስኩላ ተርጓሚ በረኸት ሓድሽ ምንጪ ላቭ ስቶሪስ ፍትዋ ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዝኸበርኩም ሰማዕትና ዜናን ሓፈሻዊ ትሕዝቶ ናይ ሰዓት ዝን ኣብዚ ዛዚምና ኣሎና ፓሪስ ካብ ዝርከብ ቋሚ ስቱድዮና ምሳኻትኩም ጸናሕኩ ኣማንኤል ግርማየ ሰላም